ሓድሽ ስራሕ ኣብ ትጅምረሉ ግዜ ሰብ እንታይ ይብለኒ መን ይሕግዘኒ እናበልካ ይትጨነቕ ከም ትዕወት ተኣማሚንካ ፅባሕ ድሕሪ ፅባሕ ከይበልካ ሎሚ ጀምር ሓድሽ ነገር ጀሚርካ ኣብ ሓፂር ግዜ ዓብይ ዓወት ኣይትፀበ ፍሩእ ክሳብ ዝበስል ህድእ በል ከም ንፈታዊካ ልዑል ክብሪ ዘለካ ኣብ ስራሕካ እውን ልዑል ክብሪ ይሃሊካ ዝሓለፈ ስሕተትካን ውድቀትካን ኪሳራካን ተምሃረሉ እምበር ናብ ፍርሕን ተስፋ ምቁራፅን ከምርሐካ ኣይትፍቀድ ንትረኽቦም ውሕድን ብዙሕን ገንዘብ ንኩሉ ማዕረ ክብሪ ይሃሊካ ሰላም ናይ ዩቲዩብ ቤተሰብ ከመይ ኣለኹም ከመይ ኣለኽን ኣነ ድሓን እግዚአብሔር ኣምላክ ይመስገን ሎማዓንቲ ከዓ ከምዛ ትሪኣ ሓፀር ስፖርቲ ኣብ ዓዲ ዓሞና ብቕልል ዝበለ ከምዚ ትሪኦ ኣለኽን ኣነ እኮ ጓረ ትሰርሕ ጀሪአ ግን ሞክረጃ ደስ ይብል ብፍላይ ኣፍቱ ናይ ዕፅምቲ ሒቆታትና ለሎ ብንእሽተይ ነገር ከምዚ ልደኽመና ገለገለ ተኾይኑ ንኽጥንክር ይገብረና ማለት እዩ ኣነ ፍታ ታሕተይቲ ትሪኣ ኣለኽና መጀመርታ መዓልቲ መራ ደኺምኒ ነይሩ ኣብታ ካልኣይቲ መዓልቲ ግን ጠንኪረ ማለት እዩ እና ተስፋ እንትሕሊ ቆረፅካ ተጠንክር ትኽእል ኢኻ ኣብ መጀመርታ በዓልቂ ማራጅ ደኺምኒ ነይሩ ጽሕፋት ናንበብና እስቲ ፍልጠት ፕላስ ተግባር ዓወት ኣብ ህይወትካ ብዙሓት መጽሓፍቲ ኣንቢብካ ብዙሕ ትምህርቲ ተማሂርካ ትኾን ኢኻ ነገር ግን ከምቲ ብዙሕ ዝተምሃርካዮን ብዙሕ ዘንበብካዮን ህይወትካ ኣብ ዝተሓተ ደረጃ ትህሊ እያ ካልኦት ድማ ካባኻ ዝተሓተ ፍልጠት እናሃለዎም ህይወቶም ግን ኣብ ዝለዓለ ደረጃ ዘውፅሑ ኣለዉ ርኢኻ እቲ ቀንዲ ነገር ንስኻ ታይ ፈሊጥካ ወይ ድማ ታይ ኣለካ ኣይኮነን እቲ ዘለካ ነገር ተጠቒምካሉ ዶ እዩ ካልኦት ዘይብሎም ንስኻ ብዙሕ ነገር ክህልወካ ይኽእል እዩ ብዙሕ ነገር ኣለካ ማለት ግን ዕውት ወይ ከዓ ሳክሰስ ኢኻ ማለት ግን ኣይኮነን ዕውት ንኽትኸውን ዝገብረካ እቲ ዘለካ ነገር ናብ ተግባር ክትቕይሮ ከለኻ እዩ ካብ ካልኦት ሰባት ንላዕሊ ብዙሕ ስለትፈልጥ ጥራሕ ንስኻ ዕውት ኢኻ ማለት ኣይኮነን ሓደ መዓልቲ ፍራንክሊን ኣብ መንጎ ብዙሕ ፍልጠት ዘለዎ ነገር ግን ፍልጠቱ ኣብ ናብ ተግባር ዘይቅይር ሰብን ምንም ዘይፈልጥን እንታይ ኣፈላላይ ኣሎ ተባሂሉ ኣብ ዝተሓተተሉ ግዜ ዝሃቦ መልሲ ኣብ መንጎ ብዙሕ ፍልጠት ዘለዎ ነገር ግን ፍልጠቱ ኣብ ናይ ተግባር ዘይቅይር ሰብን ምንም ዘይፈልጥን ሰብን እንታይ ኣፈላላይ ኣሎ ተባሂሉ ተሓቲቱ ዳርጋ ምንም ኣፈላላይ የብሎምን እዩ ኢሉ እዚ ዘርአየና ብዙሕ ምፍላጥ ቦይኑ ኣብ ህይወትና እቲ እንደልዮ ለውጢ ከም ዘየምፅአልና እዩ ክሳብ ናብ ተግባር ዘይቀየርናዮ ስለዚ ተግባር ኣብ ህይወትና እቲ ቀንዲ ኣድላይ ነገር እዩ ኣስታውስ ዓወት ክንረክብ ፍልጠት ፕላስ ፃዕሪ እዩ ምሳና ብሓደ ተዓዊዩ ስለዘለኹም ምፍላጥ በይኑ ኣብ ህይወትካ እትደልዮም ነገራት የምፅአልካን ዝፈልጦ ናብ ተግባር ምቕያር ይግኣል ትብል ሓፀርቲ ፅሑፋት ከምዚ ብጣዕሚ ደስ ዝብለኒ ኣሕዋት እና ከምዛ ትሪኣ ኣለኽን መኩርኣ ብጣዕሚ ደስ ትብልታ ስፖርቲ
አምላክህን አመስጋኝ ይሁን። አምላክህን መተንፈስ፣ መኖር፣ ማሰብ ወዘተ ስፍር ቁጥር አልባ የሆኑ ነገሮችን እንድትችል አድርጎ ፈጥረሃል። በየቀኑ 100,000 ሰዎች የሚሞቱበት ዓለም ላይ ያንተን እስትንፋስ አስቀጥሎ ለአሁኗ ሰዓት አድርሶሃል። ታዲያ ምን ትጠብቃለህ? ማመስገን ጀምር። አትጠራጠር። በማመስገን ውስጥ ትልቅ ስኬቶች ማግኘት ይቻላል። ሃሊ መዓልቲ ብቀጻሊ ብካሊእ ቪድዮ ክሳብ ንመጽእ